ከም ፍለጥ ትግራይ ኣብ ኩናት ዘላ፣ ብፍላይ ድማ ኩናት ኣንፃር ወረርትን ገበትን መሬት ማለት እዩ። ስለዚ ስርዓት ኣብይ ኣሕመድ፣ ኢሳያስ ኣፈወርቅን ትግራይ ከም ትግራይ ንምጥፋእ ካብ ሕዚ ብርክት ዝበሉ ነፈርቲ ውግእ ሰዲዶም ኣብ ትግራይ ኣብ ዝተፈላለዩ ከተማታት፣ ኣብ ከተማታትን ኣብ ገጠራትን እናደብደቡ ቀንዮም፣ ሕብረተሰብ እውን እናፈናቐሉን ጉድኣት እናብፅሑን ቀንዮም እዮም። ኣካል ዝኾነ ድማ ሎማዓንቲ ኣብ ከተማ ዓብዪ ዓዲ ከባቢ ንምውቃዕ ዝመፀት ነፋሪት ማለት እዩ፣ በቲ ጅግና ናይ ትግራይ መቃወሚ ሓይሊ ኣየር ሰራዊትና ተቐጢዓ ኣብዚ ኣብ ከባቢ ከተማ ዓብዪ ዓዲ ዝርከብ በረኻ ኣብ ወዲቓ ተረኺባ ኣላ። ክትመፅእ ከላ ርኢናያ። እናምንቲ እናበትና መጀመርያ ነርና ኣብታ መድፍዕ። ካብኡ ክንኣቱ ከለና ተመሊሳ መፅያ ተወቂዓ ኣብቲ ወዲቓሳ ክትውቃዕ ከላ ብዣንጥላ ክወርድ ርእየዮ። ምስ ረኣኽዎ ላዕሊ እንትን ከይደ ተኸቲለ እንትን ኢለዮ፣ ሒዘዮ ማለት እዩ። ኣነ እንደ ደስታ ምግላፅ ይኽእል ዝተሰምዐኒ ስምዒት ማለት መዓንደሪቶም ኣይትኸውንን ትግራይ፣ ክንዕወት ኢና መቸም። ንዝመፅእ ፀላኢ ትግራይ እናተቐበሩላ ክነብሩ እዮም። ካብ ትግራይ ዝኣተወ ፀላኢ ኣይወፅእን ወይ ከፈተኸ እና ብጣዕሚ ደስታይ ምግላፅ ኣይኽእልን። ትግራይ መዐንደሪቶም ፀላእትና ዘይኮነትስ መቐበሪቶም ክትከውን እያ ከም ዝበሎ መሰረት ድማ ሕዚ እውን እቲ ብምድሪ ዝመፅእ ብምድሪ እንዳቆሽመደ፣ እቲ ብሰማይ ዝመፅእ ድማ ካብ ሰማይ እንዳቆለበ ዓወት እንዳሓፈሰ እዩ። ሕዚ እውን ህዝቢ ትግራይ ነዚ ዓወት እዚ ኣብ ሓደ ሰሚሩ እንዳመከተ ፀላእትና እንቶም ትግራይ ክወሩ ዝመፁ ኢሳያስ ኣፈወርቅን ካብ ኣዲስ ኣበባ ዝግበር ናይ ኣራት ኪሎ ሸፋቱ ጉጅለ ዝግበር ወረራን ብሓንሳብ እንዳመከትና ሕዚ እውን ትግራይ ሓርነታ ጅግንነታ ዓቂባ ክትከይድ፣ ሉዓላውነት ክብራ ድማ ተሓልዩ ክኸይድ ተጋሩ ብሓንሳብ ክንሰምር ክንዕወት ይግባእ። ቅድሚ እውን ተዓዊትና ኢና፣ ሕዚ እውን ክንዕወት ኢና፣ ሕዚ እውን ክንዕወት ኢና። ምዕዋትና ይተርፊ እና ህዝቢ ትግራይ ኣዮኻ ንብል ኢና። ለሎ ለሎ ፀገም ላሰዓብና ክንህብ ኢና፣ ክነቐብል ኢና። ባዕልና እውን ብዘለናዮ ዕጡቓት ኢና። በቃ ኣነ ተሓጓሲ ብጣዕሚ ፍልይ ዝበለ ብጣዕሚ ስምዒት ክገልፆ ብጣዕሚ ከቢድኒ ኣሎ ማለት እዩ። እንኳዕ ደስ በሎ ህዝቢ ትግራይ፣ ክንስዕር ኢና። ምን ግዜ ሕማቕ ዝገብር ሰብ ዕድመ ክህልዎ ይኽእል እምበር ቦታ የብሉን ማለት እዩ። ሕጂ እውን እቲ ሕማቕ ዝገብር ሰብ ኣብይ መሓመድ ዕድመ ክህልዎ ይኽእል እዩ፣ ግን ኣብ ኢትዮጵያ ቦታ ከም ዘይብሉ ማንም ትግራዋይ ከረጋግፅ ኣለዎ። ክንዕወት ኢና፣ ክንዕወት ኢና። ሕድሪ ሰማእትና፣ ሕድሪ ሰማእትና፣ ሕድሪ ሰማእትና ኣይነዕብርን። ትግራይ ንፀረትና መቓብር እምበር መንበሪት በፍፁም ቦታ የብሉን፣ ቦታ የብሉን። ክንዕወት ኢና፣ ክንዕወት ኢና። ዜና ዓወት። ኣብ ዞባታት ሰሜን ምዕራብን ማእኸልን ትግራይ ዝርከቡ ኣባላት ሓይሊ ሚሊሻ፣ ፖሊስን መናእሰይን ኣብ ልዕሊ ዕሱብ ሰራዊት ኣብይ ኣሕመድን ኢሳያስ ዝወሰድዎ በርቃዊ መጥቃዕቲ መስተንክራዊ ዓወት የመዝግቡ ምህላዎም ወሃቢ ቃል ሰራዊት ምክልኻል ትግራይ ተጋዳላይ ገብረ ገብረፃድቃን ገሊፁ። በቶም ጀጋኑ ኣባላት ሚሊሻ፣ ፖሊስን መናእሰይን ትግራይ ዝተኻየደ መስተንክራዊ ስርሒት ድማ ኣብ ትሕቲ እቲ ዕሱብ ሰራዊት ዝፀንሐት ከተማ ኣክሱም ሓዊሱ ብርክት ዝበሉ ከተማታት ሓራ ይወፁ ከም ዘለዉ እቶም ወሃቢ ቃል ገሊፆም ኣለዉ። ዝርዝሩ ቀፂሉ ክቐርብ እዩ። ካብዘን ዝሓለፋ ክልተ ሰለስተ መዓልታት ሓይልታት ምክልኻል ትግራይ መኸተ ብዝለዓለ ጀግንነት ሕዚ እውን እንዳቐፀሉ እዮም ዝርከቡ። ፀላኢ ገዚፍ ሓይሊ፣ ክልቲኦም ወረርቲ ሓይልታት ገዚፍ ሓይሊ ሰሊፎም ብኩሎም ግንባራት መኪቶምና እዮም። ንሰለስተ ቅነ ዝኣክል ብዝለዓለ ጀግንነት ብጣዕሚ ከቢድ ሰብኣውን ማተርያላውን ክሳራ በፂሕዎም እዩ። እቲ ዝበፅሐ ክሳራ ሙሉእ ብሙሉእ ምስ ተፀብፀበ ግልፂ ክንገብሮ ኢና ንህዝብና። ኣብዘን ክልተ ሰለስተ መዓልታት ዝነበረ ፍልይ ዝበላ ጀግንነት ተራእየን ስራሕቲ ግን ሓደ ምልሻታት እንዳባጉናን ከባቢኡን ኣስገደ ፅምብላ ነቲ ወራሪ ሓይሊ ኣብ ቦትኦም ኣብ እንዳባጉና ኮነ ኣብ ሽረ ኣብ ማይ ፀብሪ ዓሪዱ ዝነበረ ሓይሊ ዓሪፉ ክቕመጥ የብሉን ብዝብል መንፈስ ተላዒሎም ብናይ ባዕሎም ተበግሶ ፈለማ ኣብ ከተማ ማይ ፀብሪ ዝነበረ ሓይሊ ፀላኢ ብዝለዓለ ጀግንነት ሙሉእ ብሙሉእ ደምሲሶሞ እዮም። ብጣዕሚ ድሙቕ ዓወት እዩ። ናይ ማይ ፀብሪ ፀላኢ ካብ ዝወራሪ ሓይሊ ካብ ኣምሓራ ዝመፀ ዝተኣኻኸበሉ እዩ ነይሩ። ንዑ ምስ ደምሰሱ ኣብ ከባቢ ሽረ ዘሎ ናይ ፀላኢ ሓይሊ ሓገዝ ከም ዝመፅእ ኣብ ግምት ኣእትዮም ኣብ ከባቢ እንዳ ኣባጉና ድብያ ገይሮም ብምፅናሕ እቲ ካብ ሽረ ተሃንዲዱ ዝመፀ ፀላኢ እውን ሙሉእ ብሙሉእ ብምጥፋእ ምዉትን ቁስልን ገይሮም ክበታትንዎ ክኢሎም እዮም። ብተመሳሳሊ ከባቢ ኣኽሱም ናይ ናዕዴር፣ ናይ ላዕላይ ማይጨው፣ ናይ ታሕታይ ማይጨው፣ ናይ ዓዴት ወየንቲ ተኣኻኺቦም ኣብ ልዕሊ ህዝብና የባሳብስ ዝነበረ ከተማ ኣኽሱም ዓሪዱ ዝነበረ ፀላኢ እውን ንዕኡ እውን ምስቶም ከባቢ ዘለዉ መናእሰይ ብምትሕብባር ብዘደንቕ ጅግንነት ሙሉእ ብሙሉእ በታቲኖሞ እዮም። ብኻልእ ገፅ ድማ ኣብ ኣደባይ ከባቢ ዘለዉ ናይ ኩናማ ብሄረሰብ ወየንቲ ንሳቶም እውን ኣብ ኣደባይ ኮይኑ ህዝቢ ዘጋፍዕ ዝነበረ ናይ ፒፒ ሓይሊ ለይቲ ኣትዮም ብምጥቃዕ ዘደንቕ ጀግንነት ፈፂሞም እዮም። እዚ ጥራሕ ኣይኮነን፣ ኣብ ብዙሕ ከባብታት ትግራይ ህዝባዊ ምልሻና ምስ ናይ ከባቢ መንእሰይ ብምትሕብባር ትግራይና መቓብር ፀላእትና እምበር ዓሪፍካ ትቕመጠላ ኣይኮነን፣ ወራሪ ዓሪፉ ዝቕመጠላ ከባቢ ኣይኮነን ብምባል ኣብ ኩሉ ከባብታት ተመሳሳሊ ስርሒት እንዳሰርሑ ከም ዝርከቡ ዝሕበር ዜና ኣሎ። ንዕኡ ሙሉእ ብሙሉእ ሓበሬታ ምስ ኣከብና ዳርጋ ሙሉእ ወረዳታት ፀላኢ ሓዲግወን ዝመፀ ወረዳታት ብሙሉአን ኣብኡ ዘለዉ መናእሰያትና ህዝባዊ ምልሻና ብዝለዓለ ጅግንነት እንዳመከትዎ እዮም ዝርከብ። ሎም መዓልቲ ድማ ያው ብተመሳሳሊ መንገዲ ዓወትና ኣድሚቕዎ ኣሎ። ሓደ ሚግ 23 ኣብሪሩ ህዝቢ ክድብድብ ዝመፀ ኣብ ከባቢ ሃገረ ሰላም እታ ነፋሪት ተወቒዓ። እታ ነፋሪት ሓምሺሻ ኣብራሪኣ ዝነበረ ሻምበል እውን፣ ሻምበል ታደሰ ብርሃ ዝበሃል እውን ኣብ ቁፅፅር ውዒሉ ኣሎ። ድሙቕ ዓወታት እዩ። እዚ ዓወታት እዚ መጀመርያ ከም እንዳገለፅናዮ ከም ዝመፃና ፀላኢ ኣብ ዝመረፅናዮ ግዜ፣ ኣብ ዝመረፅናዮ ቦታ፣ ኣብ ዝመረፅናሉ ሰዓት ብናይ ባዕልና ተበግሶ ትግራይ ክንቀብሮ እምበር ትግራይ ኣንጋዕጢጡ ዝቕመጠላ ከም ዘይኮነ፣ ብጣዕሚ ግዙፍ ሓይሊ ፀላኢ ዘሎ ናይ ህግደፍ ሰራዊትን ናይ ፒፒ ሓይልን ተደሚሮም ብጣዕሚ ብዙሓት ክፍላተ ሰራዊታት እዮም። ንሱ ኣብ ካልእ እዋን ክንገልፆ ኢና። ይኹን እምበር ህዝቢ ትግራይ ኮነ ሓይልታት ምክልኻል ትግራይ ንፃት እውን እንተይዕረፉ ዝፀላኢ እዚ ኣስተሪሑ ክቕመጠላ ይግባኣን ትግራይ ብዝብል ኣብ ኩሉ መዳያት ኣብ ኩሉ ግንባራት ብዝለዓለ ጀግንነት እዮም ዝዋደቑ ዘለዉ። ድሙቕ ዓወታት እዮም ዘመዝግቡ ዘለዉ። ንወየንቲ እንዳባጉና፣ ንወየንቲ ፅምብላ፣ ንወየንቲ ናዕዴር፣ ዓዴት፣ ላዕላይ ማይጨው፣ ታሕታይ ማይጨው ከምኡውን ኣደባይ ካልኦት እውን ሎማዓንቲ ዘይተገልፀ ቀፃሊ ዝግለፅ ድሙቕ ዓወታት ዘመዝግቡ ዘለዉ ዝለዓለ ክብሪ ኣለና ነዚኦም። ኩላትና ተሓባቢርና ሓይልታት ምክልኻል ትግራይ ምስ ህዝብና ኮይንና ፀላእትና ብዝመረፅናየሉ ግዜ ደምሲስና ዓወትና ከም ነረጋግፅ፣ ዳግም ትግራይና መቓብር ፀላእቲ እምበር መንበሪ ከም ዘይትኾን ነረጋግፀሉ ግዜ ርሑቕ ኣይኮነን። ክንዕወት ኢና። የቐንየለይ። ሓይልታት ምክልኻል ትግራይ ኣብ ኣኽሱም ኣብ ልዕሊ ፋሽስታዊ ሰራዊት ኣብይ ኣሕመድ ብዘካየድዎ መጥቃዕቲ ሓይሊ ፀላኢ ክበታተን ገይሮሞ ኣለዉ። እቲ ዕዉት መጥቃዕቲ ምስ ተኻየደ ሓደ ክፋል ሓይሊ ፀላኢ ናብ ኤርትራ፣ ገሊኡ ክፋል ድማ ናብ ሽረ ተበታቲኑ ኣሎ። ቅድሚ ሒደት መዓልታት መናእሰይን ሚሊሻን ትግራይ ኣብ ከባቢ ማይ ፀብሪ ዝነበረ ሓይሊ ፀላኢ ካብ ሽረ ናብ እንዳባጉና ንሓገዝ ዝመፀ ዕሱብ ሓይልን ኣጥቂዖም እዮም። ብሄራዊ ክልላዊ መንግስቲ ትግራይ ኣብ ከተማታት ዝበፅሕ ዕንወትን ሓደጋን ኣብ ግምት ብምእታው ንዘይምፍጣር መልእኽቱ ከም ዘመሓላለፈን ኣብ ኣድላዪ ሰዓት ግና ዘድሊ መጥቃዕቲ እናወሰደ ናብ ዓወት ከም ዝበፅሕ ምግላፁ ይዝከር። ህዝቢ ትግራይ ብሓሶት ፕሮፓጋንዳ፣ ብደብዳብ ነፈርትን ቁምብላታትን ከይተንበርከኸ ኣብ ትግራይ ዝኣተወ ፀላእቲ ብምቕባር ዳግም ታሪክ ክሰርሕ ከም ዝግባእ ኣካላት ፀጥታ ከተማ ዓብዪ ዓዲ ገሊፆም። እቲ ተጀሚሩ ዘሎ ኲናት ብዓወት ንምዝዛም ህዝቢ ትግራይ ናብ ቃልሲ ሰጢሙ ክኸትት ከም ዝግባእ።